ሽሕ እኳ ኩለን ሃገራት ዓለም ክካትዓሉ እንተደለያ፣ ንሕና ፈረንሳውያን ነቲ ሓቂ ኣጸቢቕና ኢና ንፈልጦ። ካብ ዓለም እቲ ዝበለጸ መግቢ ኣብ ፈረንሳ እዩ ዝስራሕ። ካብ ፈረንሳ እቲ ዝበለጸ መግቢ ኣብ ፓሪስ እዩ ዝስራሕ። ካብ ፓሪስ ከኣ እቲ ዝበለጸ መግቢ ገሊኡ ይወጽኦ። ብሼፍ ኦጉስት ኩስቶ እዩ ዝስራሕ። ኣብ ሬስቶራንት ኩስቶ ክትበልዕ እንተደሊኻ ቅድሚ 5 ወርሒ ሪጋ ክትሕዝ ኣለካ። ኩስቶ ኣብ ደረጃ ብሉጻት ገሸንቲ መግቢ ፈረንሳ ብዘደንቕ ቅልጣፈ ክብ ስለ ዝበለ ኩሎም ቦታታት ክቆጻጸር ጀሚሩ። ኩስቶ ንመጀመርያ ግዜ ሓሙሽተ ጽሩራት ዝተቐበለ ዝነኣሰ ኩሉ ክሽን እዩ ዝብል እዛ መጽሓፍ ኣብ ህዝቢ ልዑል ተቐባልነት ኣትሪፋ። ግን ብኩሉ ሰብ ብቕቡልነት እዛ መጽሓፍ ኣይተሓጎሰን። ኩሉ ክኽሽን ይኽእል። ክሳብ ኣርእስቲ እዩ። ካብ ኩሉ ዝኸፍአ መስኻ ከኣ ኩስቶ ባዕሉ ነቲ ኩሉ ሃተው ቀጠው ዝኣመነሉ እዩ ዝመስል። ኣነ በቲ ሓደ ሸነኽ ምኽሻን ዕቱብ ነገር እየ ዝወስዶ። ኖ፣ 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 ኖ። ኣነ ብወገነይ ዝብሎ ኩሉ ሰብ ኣይክሽንን እዩ። እዚ ኣነ እየ። ብዛዕባ ነብሰይ መቸም ደጋጊመ ክሓስብ ከም ዝግብኣኒ እዚ ፍሉጥ እዩ። እንታይ ጸገመይ? መጀመርያ ኣነ ኣንጭዋ እየ። እዚ ማለት ናብራይ መከራ እዩ። ካልኣይ ነገር፣ ኣነ ኣዝዩ ልዑል ምስትምቓርን ምሽታትን ተውህቦ ኣለኒ። እንቋቑሖ፣ ፊኖ፣ ኦ፣ ባንላዲን፣ ኦ፣ ንእሽቶ ጭደለሚን። እዉ፣ ነዚ ኩሉ ብጨና ትፈልጦ እሞ ተውህቦ ኣለካ እታ። እዚ ኤሚል ቆመና ሓወይ እዩ። ኣቤት፣ ቀመማ ጨኒኻ ኺኢልካ፣ እንታይ መዓብስ። እዚ ኣቦይ እዩ፣ ፈጺመ ኣየድንቕን እዩ። ኣጋጣሚ ኮይኑ ኣቦይ መራሒ እስልምና እውን እዩ። ኪዳፍ፣ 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 ከይትበላ። እንታይ ኢኻ ኾንካ ወደይ? እቲ ገለ ዓይነት ጨና እስከ እንተኾይኑ ጸኒሑ፣ ስምንጩ ኣቦይ ክእለተይ ጥቕሚ ከም ዘለዎ ፈሊጡ ኣመና ተገሪሙ። ኣነ ኸኣ ተውህቦይ ሕጉስኒ፣ ጽቡቕ ክስምዓኒ ጀሚሩ። ክሳብ ኣቦይ ሓደ ፍሉይ ስራሕ ዝህበኒ። ስም ብሉን፣ ጽሩዩ፣ ስም ብሉን። እንታይ እስከ ስርሐይ? መርመራ መስፍን እዩ። ስም ብሉን፣ ጽሬት ኣደ ጥዕና እዩ። ኣለካ እንዶ ጽሬት ኣደ ጥዕና እዩ ገለ ክብሉ። ሕለፍ ሕለፍ እስከ ምሳኻ ምዝራብ ስቕ ኢልካ እዩ። ባባ ኮሪዑ ነይሩ። ሕጂ ተሓጒስካ ደረሚ? ክላዋ፣ ሎሚ ክእለትካ ክቡር ስራሕ ረኺብና። ኦ፣ ክቡር። እንታይ ደኣ ንሰርሕ ኣለና ያ ባባ? ነብስና ንኸሲስ እያ። ተደርቢ ዝጸናሕና ጓሓፍ። ተደርቢ እንተጸኒሓ ካብ እንተልዒልካ ስርቂ እዩ። ተደርቢ ዘጸናሕና ተልዓልና እንታይ ሕማቕ ኣለዎ? በቃ ይኣኽለካ እታ ቆልዓ፣ ስነ ስርዓት ግበር። ሕራይ? ሓጺሩ ኣነን ባባን ዝተፈላለየ ኣረኣእያ ስርቂ እዩ ዘለና። ሓንቲ ኣጸቢቐ ዝፈልጣ ነገር ኣለትኒ። ነቲ ትበልዖ ትመስል እንድሕር ኮንካ ኣነ ጓሓፍ ወዲ ጓሓፍ ክበልዕ ኣይደልን እየ። ንባባ ግን መግቢ? መግቢ ከም ነዳዲ እዩ። ሞተረኻ እንታይ ከም ትመልአሉ እንድሕር ትመርጽ ውዒልካ፣ ሞተረኻ ጥርፍርፍ እዩ ክጠፍእ እዩ። ስቕ ኢልካ ብላዕ ጓሓፍ መሓፍካ። ስለምንታይ ኢኻ ንፋዕ ሰረቕቲ ክንከውን ዘይትደሊ? ኣብቲ ክሽነ ዘሎ እኮ ጥዑም መግቢ። ቀዳማይ ነገር ንሕና ሰረቕቲ ይኮናን። ካልኣይ ነገር ናብቲ ክሽነ ገጽካ ኣይትኸድ። ካብ ደቂ ሰባት ዝበሃል ርሓቕ። ሓደገኛታት።